ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ መንጎ ሱዳንን ኢትዮጵያን ዝተፈጥረ ኲናት ብሕብረት ኤውሮጳ ዝተዋህበሉ መግለጺን፣ ሱዳን ሓደሽቲ ሰራዊት ናብ ዶብ ምጽግዓን፣ ዶክተር ኢለኔ ብመንግስቲ ኢትዮጵያ ካብ ስርሓ ምብራራ፣ ጭፍራ ብሰራዊት ፈደራል ምሓዛ፣ መግለጺ ዶክተር ደብረጽዮንን ኣብ መንጎ ብሪጣንያን ፈረንሳን ተፈጢሩ ዘሎ ዘይምስምማዕን ካልእን ዘደሰስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ትማሊ ኣብ ዝነበረ ዜናታት፣ ሃገረ ሱዳን ኣብ ዶባታ ብናይ ኢትዮጵያ ምልሻታት መጥቃዕቲ ወሪድዋ ገለ ወተሃደራታ ከም ዝኸሰረት ዘፍለጠት ኮይና፣ ሕጂ ድማ ኢትዮጵያ ንሱዳን ንህወሓት ትድግፍ ኣለኺ ብምባል ከሲሳታ። ቅድሚ ሕጂ ከም ዝፍለጥ ኢትዮጵያ ንሱዳን ንሓይልታት ትግራይ ዝሕግዙ ዕጡቓት ናብ ዶባተይ ተጸግዕ ኣላ፣ ከምኡ ድማ ንኽኣትዉ ፈተነ ገይሮም ብምባል ክትከሳ እንከላ፣ ኣብ ካልእ ግዜ ከኣ ብሸነኽ ቤንሻንጉል ጉሙዝ እውን ዕጡቓት ትሕግዝ ኣላ ክትብል ከሲሳታ ነይራ እያ። እዚ ይኹን እምበር መንግስቲ ሱዳን ብዛዕባ እቲ ዝተፈጸመ መጥቃዕቲ ኣብ ልዕሊ ወተሃደራቱ ዝወረደን ናይ ህይወት ክሳራ ዘለዎ ሓዘን ድሕሪ ምግላጽ፣ ኣብቲ መጥቃዕቲ ህይወት ሽዱሽተ ወተሃደራቱ ከም ዝኸሰረ እዩ ሓቢሩ። ብጀካ እዚ፣ ሕጂ ሱዳን ናብቲ ን7 ሰዓታት ዝጸንሐ ኲናት ዝተኻየደሉ ኣብ ኣልፈሸቓ ዝርከብ ከባቢ ሓደሽቲ ብዝሒ ዘለዎም ሰራዊት ሰዲዳ ከም ዘላ ይግለጽ ኣሎ። ነቲ ዝነበረ ኲናት ኣመልኪቱ ከኣ ሓላፊ ርክባት መንግስቲ ኢትዮጵያ ዝኾነ ለገሰ ቱሉ፣ ሰራዊት ኢትዮጵያ ኣብ ልዕሊ ሱዳን ዝኾነ ይኹን መጥቃዕቲ ኣይፈጸመን ድሕሪ ምባል፣ ሰራዊትና ንሱዳን ኣጥቂዑ ዝብል ብመራኸቢ ብዙሓን ዝጋዋሕ ዘሎ ዜና መሰረት ዘይብሉ ሓበሬታ እዩ። ናይ ኢትዮጵያ ናይ ምክልኻል ሓይሊ ንዝኾነት ልኡላዊት ሃገር ናይ ምጥቃዕ ኣጀንዳ የብሉን ክብል ተዛሪቡ። እዚ ይኹን እምበር ብዛዕባ እዚ ኲናት ብወገን ሕብረት ኤውሮጳ ገለ ሰብ መዚ ዘለዎም ሻቕሎት ብምግላጽ ብዛዕባ እቲ ኲናት ተዛሪቦም ኣለዉ። ናይ ሕብረት ኤውሮጳ ካውንስል ፕሬዚደንት ዝኾነ ቻርለስ ሚሼል፣ ሰራዊት ሱዳን ብሓይልታት ኢትዮጵያ መጥቃዕቲ ወሪድዎ ህይወቶም ብምስኣኖም ዘሻቕልን ነቲ ኣብ መንጎ ሃገራት ዘሎ ወጥሪ ዘዕርግን እዩ ድሕሪ ምባል፣ ኩሎም ወገናት ነገራት ካብ ምዕራግ ክቑጠቡን ኣብ ክንዲ ጎንጺ ከኣ ዘተ ከቐድሙን ጸዊዑ ኣሎ። ዶክተር ኤለኒ ገብረ መድህን ካብቲ ቀዳማይ ሚኒስተር ኣብይ ኣሕመድ ዘጣየሶ ዘይሻራዊ ቤት ምኽሪ ኣማኸርቲ ቆጠባ ካብ ኣባልነታ ከም ዝተኣለየት ሚኒስተር ልምዓት ኢትዮጵያ ኣፍሊጡ። እቲ ሚኒስተር ኣብ ዘውፅኦ መግለጺ፣ ዶክተር ኤለኒ ካብቲ ዘይሻራዊ ኣማኸርነታ ዝተኣለየት ኣብዚ ቅነ ብዓለም ለኸ ሰላምን ልምዓትን ብመንገዲ ዙም ኣብ ዝተዳለወ ኣኼባ ብሕጋዊ ምርጫ ንዝተመረጸ መንግስቲ ፈደራል ኣብ ምልዋጥን ናይ መሰጋገሪ መንግስቲ ኣብ ምጥያስን ኣጀንዳ ብምስታፍ ከም ዝኾነ ገሊጹ። እቲ መግለጺ፣ ዶክተር ኤለኒ ኣብቲ ዝተኻየደ ኣኼባ ዘልዓለቶም ሓሳባት ብቤት ምኽሪ ተወከልቲ ህዝቢ ብግብረ ሽበራ ዝተሰምየ ጉጅለ ዝድግፍ እዩ ክብል እንከሎ፣ በዓል ስልጣን ሲቪል ማሕበረሰብ ኢትዮጵያ ኣብ ኢትዮጵያ ንዝንቀሳቐስ ትካል ዓለም ለኸ ሰላምን ልምዓትን ህላወን ልኡላውነትን ሃገር ኣብ ሓደጋ ንምእታው ይድግፍ እዩ ብዝብል ኣብታ ሃገር ንኽንቀሳቐስ ዝተዋህቦ ፍቓድ ሰሪዝዎ ኣሎ። ኣብዚ ቅነ ብመንገዲ ዙም ኣብ ዝተኻየደ ኣኼባ፣ ዶክተር ኤለኒ ገብረ መድህን፣ ፕሮፌሰር ኤፍሬም ይስሐቅ፣ ኣምባሳደር ብርሃነ ገብረ ክርስቶስን ሓዊሱ ቅድሚ ሕጂ ኣምባሳደራት ኣሜሪካን ካልኦት ሃገራትን ዝነበሩ ካልኦት ስሙያት ኢትዮጵያውያንን ዝተሳተፍዎ ኮይኑ፣ ኣብ ማሕበራዊ ሜድያ ክትዓት ፈጢሩ እዩ ቀንዩ። ነዚ ስዒቡ ዶክተር ኤለኒ ኣብቲ ኣኼባ ዝነበራ ተሳትፎ ኮነ ተባሂሉ ብግጉይ ርድኢት ከም ዝተወስደን ዕላማ እቲ ኣኼባ ኣብ ኢትዮጵያ ሰላም ንምምጻእ ከም ዝኾነን ብመንገዲ ትዊተር ገሊጻ። ኣብ ኢትዮጵያ ናይ መሰጋገሪ መንግስቲ ምጥያስ ሓዊሱ ካብ ሕገ መንግስታዊ ስርዓት ወጻኢ ዝካየድ ዝኾነ ይኹን ናይ መንግስቲ ለውጢ ከም ዘይትድግፍን ናታ ተሳትፎ ከም ሓደ ናይ ኢትዮጵያ ሰላም ዝደሊ ዜጋ በቲ ኲናት ንዝተሃስየ ቆጠባ እታ ሃገር መሊስካ ንምህናጽ መፍትሒ ንምንዳይ ብውልቃ ዝተሳተፈትሉ እምበር ምስ ቤት ጽሕፈታ ርክብ ከም ዘይብሉ እያ ተዛሪባ። ምስዚ ብዝዛመድ ንኢትዮጵያውያን ስራሕ ፈጠርቲ ዝድግፍ ብሉሙን ዝበሃል ናይ ዶክተር ኤለኒ ገብረ መድህን ትካል ተዓጽዩ መርመራ ይግበረሉ ከም ዘሎ ኣካያዲ ስራሕ ብሉሙን ሳሙኤል በቀለ ብመንገዲ ትዊተር ኣፍሊጡ። ዶክተር ኤለኒ ትካል ዓለም ለኸ ሰላምን ልምዓትን ኣብ ዘካየድዎ ኣኼባ ዝገበረቶ ተሳትፎ ብምቅዋም ድማ ካብ መዝነቱ ከም ዝለቐቐ ሳሙኤል ሓቢሩ። ፕሮፌሰር ኤፍሬም ይስሐቅ እውን ብኣወሃሃድነት ትካሉ ዝተዳለወ ዘተ ግጉይ ግንዛበ ብምፍጣሩ ይቕሬታ ብምሕታት መግለጺ ኣውጺኡ ኣሎ። እቲ ዘተ ከምቲ ዝተባህለ ሚስጢራዊ ከም ዘይኮነን ብወገን መንግስቲ ኢትዮጵያ ታየ ኣጽቀ ስላሴ ተዓዲሙ ከም ዝነበረን ስለ ዘይጠዓሞ ከም ዘይተሳተፈን ኣረዲኦም። ኣብ ኢትዮጵያ ዘሎ ኲናት ኣብዚ እዋን ብሓያል መልክዑ ይቕጽለሉ ኣብ ዘሎ ግዜ፣ ብወገን ሰራዊት ፈደራል ሓድሽ መጥቃዕቲ ይግበር ከም ዘሎ ይግለጸሉ ኣብ ዘሎ እዋን፣ ትማሊ ኣማስዩ ማዕከናት መንግስቲ ኢትዮጵያ ሰራዊት ፈደራል ነታ ኣብ ዶባት ክልል ዓፋርን ኣምሓራን እትርከብ ጭፍራ እትበሃል ከተማ ከም ዝሓዘ ኣፍሊጠን። ነዚ ናይ ጭፍራ ምትሓዝ ኣመልኪታ እውን ማዕከን ዜና ኣልጀዚራ ካብታ ከተማ ብቐጥታ ብመንገዲ ልኡኻ ገይራ ዜና ከተመሓላልፍ ዝተራእየት ኮይኑ፣ ኣብቲ ብቐጥታ ዝመሓላለፍ ዝነበረ መደብ ከኣ ብድሕሪ እቲ ልኡኽ ናይታ ማዕከን ተደጋጋሚ ተኹሲ እዩ ዝስማዕ ነይሩ። ነይሩ። ከም ዝዝከር ሓይልታት ትግራይ ንከተማ ጭፍራ ኣብ ዝሓለፈ ወርሒ ድሕሪ ዝነበረ ሓያል ኲናት ኣብ ትሕቲ ቁጽጽሮም ዘእተውዋ ኮይኖም፣ ሕጂ ድማ ሰራዊት ፈደራል ነታ ከተማ ኣምሊሶማ ከም ዘለዉ እዩ ብመንግስቲ ሓበሬታ ዝወሃብ ዘሎ። ማዕከን ዜና ሮይተርስ እውን ነዚ ናይ ጭፍራ ምትሓዝ ኣመልኪታ ዜና ክትሰርሕ እንከላ፣ ብወገን መንግስቲ ፈደራል ንለገሰትሉ፣ ብወገን ሓይልታት ትግራይ ከኣ ንጌታቸው ረዳ ክትረክብ ዝገበረቶ ጻዕሪ ግና ከም ዘይሰለጣ ገሊጻ። ምስዚ ዘሎ ኲናት ብዝተሓሓዝ ድማ ኣመሓዳሪ ከተማ ደብረ ብርሃን ኮይኑ ክሰርሕ ዝጸንሐ ደስታ እንዳግነ ኣብ ትሕቲ ቀይዲ ኣትዩ ከም ዘሎ ተገሊጹ። እዚ ኣመሓዳሪ ኣብ ትሕቲ ቀይዲ ዝኣተወሉ ምኽንያት ምስ ሓይልታት ትግራይ ርክብ ኣለዎ ተባሂሉ ስለ ዝተጠርጠረ ከም ዝኾነ እውን ተገሊጹ። ከም ዝዝከር ቅድሚ ሕጂ ላዕለዋይ ኮማንደር ፖሊስ እታ ከተማ እውን ምስ ህወሓት ርክብ ኣለኩም ተባሂሎም ዝተኣስሩ ሰባት ከውጽእ ፈቲኑ ተባሂሉ ኣብ ትሕቲ ቀይዲ ኣትዩ እዩ። እዚ ከምዚ ኢሉ እንከሎ ድማ ፕሬዚደንት ክልላዊ መንግስቲ ትግራይ ዶክተር ደብረጽዮን ገብረ ሚካኤል ብመንገዲ ዕላዊ ናይ ማሕበራዊ ገጻት ሕሳቡ መግለጺ ኣውጺኡ ዘሎ ኮይኑ፣ ኣብቲ መግለጺኡ ከኣ ህዝባዊ መኻተና ባህግን ምርጫን ህዝቢ ትግራይ ብዘተኣማምን ኣገባብ ብምርግጋጽን ብዘውሕስን ክድምደም እዩ ክብል ሓቢሩ። ንሱ ኣብ መግለጺኡ ወሲኹ፣ ኣብዚ ዝሓለፈ ሓደ ዓመት ናይ መኸተን ቃልስን እዋን ህዝቢ ትግራይ ውሕሉል ናይ ቃልሲ ጽንዓቱን ዘይጸዓድ ጅግንነቱን ከምኡውን ክምህ ዘይብል መኸትኡን ብግብሪ ዘመስከረሉ ታሪኻዊ ዓመት ከም ዝነበረ ኩሉ ዝግንዘቦ ጉዳይ እዩ። ኣብ ልዕሌና ተኣሊሙ ዝነበረ ትሉም ናይ ጥፍኣት ፕሮጀክት ጸግዕን ዘራይን እንከየቋመትና ኣብ ቅልጽምና ጥራሕ ብምትእምማን ነዚ ኩሉ ናይ ውሽጥን ደገን ሓይልን ሓሊፍና ዳግም መስደመም ቅያ ፈጺምና ኢና ድሕሪ ምባል፣ ከም ህዝቢ ርእስና ኣቕኒዕና ክንስጉም ዘኽእለና እንኮ ኣማራጺ ሓይልካ ምንባር ምዃኑ ዘየማትእ እዩ። ስለ ዝኾነ ኣብዚ መዳይ እውን ብቐጻሊ ልዑል ትኹረት ሂብካ ምስራሕ ንጽባሕ ዘይበሃል ጉዳይ እዩ። ናይ ህዝብና ባህጊ ዝጉዕጽጽ፣ ምርጭኡ ከይሰምር ዘተዓናቕፍ ዝኾነ ዓይነት ምንቅስቓስ ብዘተኣማምን ደረጃ ብምእላይ ብመሪር ተጋድሎኡ ብዝተኻእሎ ናይ ወሳንነት ስርዓቱ ኣቢሉ መጻኢ ጉዕዞኡ ብሩህን ውሑስን ንምግባር ብምርጭኡ ክውስን ባህጉ ከም ዘዐውትን ድማ ዘጠራጥር የብሉን ክብል ጽሒፉ ኣሎ። ሚኒስትሪ ውሽጣዊ ጉዳያት ፈረንሳ ኣብ ጉዳይ ስደተኛታት ምስ ዓባይ ብሪጣንያ ክዛተ ከም ዝደሊ ኣፍሊጡ። እቲ ዘተ ልዑል ትኹረት ክወሃቦ ይግባእ እውን ኢሉ ኣሎ። እዚ ዝገለጸሉ ከኣ ኣብ ዝሓለፈ ሰሙን ካብ ፈረንሳ ናብ ዓባይ ብሪጣንያ ክሰግሩ 27 ስደተኛታት ምማቶም ስዒቡ ሰብ መዚ ኢሮጳ ኣብ ዘካየድዎ ኣኼባ እዩ። ኣብቲ ኣኼባ ክትርከብ ዝተዓደመት ዓባይ ብሪጣንያ ኣብዚ ቅነ ብሰንኪ ምስ ፈረንሳ ኣትያቶ ዘላ ምስሕሓብ ከይተሳተፈት ተሪፋ። ሚኒስትሪ ውሽጣዊ ጉዳያት ዓባይ ብሪጣንያ ፕሪቲ ፓቴል ኣብቲ ኣብ ካለይ ዝተኻየደ ኣኼባ ከይተሳተፈት ድሕሪ ምትራፋ፣ ኣብዚ ሰሙን ምስ ሰብ መዚ ኤውሮጳ ካልእ ህጹጽ ዘተ ንምክያድ ከም ዝተለመት ኣፍሊጣ ኣላ። ቀዳማይ ሚኒስትር ዓባይ ብሪጣንያ ቦሪስ ጆንሰን፣ ፈረንሳ ናብ ዓባይ ብሪጣንያ ንዝኣትዉ ስደተኛታት መሊሳ ክትወስዶም ምጽውዑ ተኸቲሉ፣ ፕሬዚደንት ፈረንሳ ኢማኑዌል ማክሮን ብቴሌፎን ሕርቃን ዝተሓወሶ ዘረባ ምስ ቦሪስ ጆንሰን ምስ ተዛረበ እያ ዓባይ ብሪጣንያ ኣብቲ ኣኼባ ከይተሳተፈት ተሪፋ። ፕሬዚደንት ፈረንሳ ኢማኑዌል ማክሮን፣ ቦሪስ ጆንሰን እቲ ናይ ጻውዒት ደብዳበ ብመንገዲ ትዊተር ምቅልሑ ቁም ነገር ዘይብሉ እዩ ክብል እዩ ከሲሱ። መንግስቲ ዓባይ ብሪጣንያ ብወገኑ እቲ ደብዳበ ሓቅነት ከም ዘለዎን ፈረንሳ ነቲ ጻውዒት ኣብ ግምት ከተእቱን እዩ ጸዊዑ ዘሎ። ቀዳማይ ሚኒስተር ቦሪስ ጆንሰን ድማ እዚ ብሓባር ክንፈትሖ ዝግባእ ጸገም እዩ ክብል ተዛሪቡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።